سلام كما يتصنحوا كبرات تملكتنا لمون كم تلمود بحدشين اوانا ولخون زعاتات ناوخ مبينا متنانينا اسكا موداتات فيديو متنا بمتناح كوم دمانتي چانال حدشين زخونكم لايك كومنت سبسكرايب بمقار بيتسب يخنو لومي امتنا لنا كبرات تملكتنا بزعوانا فيلمون حولان كوم دما حدا عوسو عيطا انتاي كم زقاتم بومنو قبلنا دما بزعا فيلمون دما حدش نقر ترخيولو اسنتا ايو محزنين خونتاتو ونا تفتر اسلال خلو بزعو فتفتا بينا كنقروكمنا اسكا وداتا متناصنحو سنة صنحيت سنة مكتتال ازي اب مسلي كتربو تصنحكم ابونا نباري اب انده بوغنا كوينو تمالي اغوالو حميما ساعات شوعتنا لتي نا فارماسي كلينا كم صلام بزوصا شعو هيوت كحرفو خيلم يوم تم شفاتو تم عقدت دما ابزغ ساعات تتحيزم بلايت قصصرو علم አለው እዚ ልኾን ለሎ ክብራት ተመልከትና እታ ጓሉ ሓሚማ ብጣዕሚ ምስተቆንዘወት እዛ ቦዝ ድማ ብጣዕሚ ስለ ዝሓዘነ ጓሉ ክትሞት እውን ስለ ዘይደለየ ናሊቲ ሰዓት 7 አካባቢ ናብ ፋርማሲ መድሓኒት ከምጽእ ኢሉ መስወፀ خطرቲ አግኒም ክቀትልዎ ኸይለምለው ማለት እዩ ክብራት ተመልከትና ኣብዚ ሰዓት ኣብ ትግራይ ወጪኻ ዘይተኣትወሉ ኩነታት እናተፈጠረ ናሰፍሕውን ዝኸር ዘሎ እቲም ፖላይስ እውን ኣብዚ ሰዓት ዝገብሮም ክገብርዎ ልኹል ነገራት እውን እናሳእኒዮም ዝኸልሉ ምክንያቱ እቲ ሰብ በዓሉ ትናይትሎ ሰብ በዓሉ እውን መንቀኛ ኮይኑ እውን ዝኸልሉ ኣብ ትግራይ ማለት እዩ ብዙሓት ሰባት እውን ናሞትዮም ዝርከብሉ በብሰዓታት በብመዓልቲ እውን ናሰብ ሞት ለይሳእንላ ትግራይ ኣብዚ ሰዓት ናብ ሊብያ ተቀይራ እውን ክበሃል ይከኣል እዩ ሰባት እናሞቱ ኣደታትና ነብዓ ኣብ ጦርነት ከይቀረየ ኣብዚ ሰዓት ድማ በብመዓልቱ ሰብ እናተጨወየ ይመውት ኣሎ እዚ ሓውና ምስሊ ትርእዩ ኣለኹም ካሜራማን ፊልሞን እውን ካብ ጥፍ ኣስታት ናብ 40 መዓልቲ ገይሩሎ ኣበይ ኣተወ ኣበይ እውን ኣሎ እውን እስካብ ከዝለይ ተፈለጠ ፊልሞን ወርዱ ኣብዚ ሰዓት ምንም እኳ ተስፋ ለይቆረፁ ይጽበዩ ኣለዉ ሓደ በዓሉ ምፍላጥ ሓደ በዓሉ እውን ሞይቱ ዝለ ዓይነት ምፍላጥ በዓሉ እውን ንቤተሰብ ሓደ ነገር እዩ ምክንያቱ ሞይቱ ተኾይኑ እውን ሞይቱ ይልኻ ስቕትለል መንገዲ ኣለዩ ወይም ደግሞ ሞይቱ ይልኻ ሓዘን ትገብረሉ እውን ኣለዩ ሕጂ ግን ፊልሞን ነገር ምንም እውን ናይ ሞት እውን ኣብዚ ሰዓት እንታይ ሓምልሎ ለይተፈለጠ ንልዕሊ 40 መዓልቲ ኣውፂሩሎ እዚ ልኾን ለሎ ክብራት ተመልከትና ካብ ስራሕ ወፂኡ ናብ ገዛ ኣውል መፅሉ ሰዓት እዩ ይኹን ዳ እምበር እቶም ፖላይስ እዚ ቁፅፅር እትዮም እቲ ዓርኩ ሃም እናገርዎ እቲ ዓርኩ ንልዕሊ 5 ዓመት ብሓደ ሰርሕና ነገር ግን እዚ ነገር እዚ ኣነ ክገብሮ ኣይኽእልን ምክንያቱ ዓርከይ ልፈትዎ እውን ስለልኾነ በአየር ከይኾነስ በኻሊ ሰባት ተጨው ይክብል እውን ተናጊሩ ነይሩ ይኹን ዳ እምበር ኣብዚ ሰዓት ኣምታይ ሓምልሎ ገለገለ ሰባት እውን ኣብ ሓራ መሬት ካሜራማን ኮይኑ እውን ይሰርሕ ከምለሎ ይናገሩ ይኹን ዳ እምበር ኣብ ሓራ መሬት እውን ኣይተረኣየን እዚ ካብ ሓቂ ነርሓቀ እዩ ክብራት ተመልከትና ናዚ ሰብዚ ጉልህ ኢሉ ወይም ድማ ሰብዚ እንታይ ኣብ ሶሻል ሚድያ ንብዙሕ ግዜ ልረአይ ዘሎ ትሉ ሰባት ሰብዚ ወፂኡ ስለ ዘይተረኸበ እዩ ምክንያቱ ሞይቱ ተኾይኑ እውን ሓደ ቤተሰብ ፈሊጡ ለኣምነሉ መንገዲ ክኾን ነይሩ ናዚ ከኣኸለ ትማሊ ወይም ድማ ኣብዚ ሰሙን እዚ ቲክቶከር ኤማ ኔፓ እናተባህለ ዝፅዋዕ ብዙሕ ግዜ ንሕብረተሰብ ለዝናኒ ብዙሕ ግዜ እውን ንሕብረተሰብ ኣዝናናይ መስሕቅ ኮይኑ ግነይ ብቅፅል ስሙ ኣቶ ተኸስተ እናተባህለ ዝፅዋዕ ኤማ ኔፓ ኣብዚ ሰዓት እውን እሱ ተጨውዩ ንወለዱ ክኸፍልዎ ዘይኽእሉ ገንዘብ እውን ተጠይቆም ኣለዉ ንልዕሊ 3 ሚልዮን ተጠይቆም ኣብ ሊብያ ዲሉ ሰብዚ ክብራት ተመልከትና ብጣዕሚ ዝገረምኩ ነገር ኣብ ትግራይ እዩ ኣብ ትግራይ ተጨውዩ 3 ሚልዮን ክኸፍል ተሓቲቱ እዚ ንቤተሰብ ብጣዕሚ ኣዝዩ ከቢድ ኮይኑ ተረኺቡሎ ምክንያቱ እታ ትግራይ እታ ትማሊ ተቃሊሶም ሰላም ለምፅላ ዓድና ለማዓንቲ ለውዓላ ለሕብረተሰብ እውን ክትኸውን ኣይኸኣለትን በብመዓልቲ ሰብ እናሞተ በብመዓልቲ ሓዘን እዩ ለሎ ኣብ ትግራይ ክብራት ተመልከትና ይኹን ዳ እምበር ዝነገር እዚ እግዚአብሔር ወይም ደሞ እቶም መንግስቲ እቶም ላዕለዎት ዝነገር እዚ ግደ ገይሮም ዝነገር እዚ ትኹረት ገይሮምሉ ዝነገር እዚ ላብዮም ጽቡቕ ነገር ከምጽዎ በዘጋጣን ዘሚ ንላቦ ምክንያቱ በብመዓልቲና ሰብ ሞት ኣዝዩ መስካሕክዕ እውን ስለልኾነ መፅልእ እውን ስለልኾነ ማለት እዩ
እና ክብራት ተመልከትና ናልማዓንቲ ፕሮግራምና እዚ መስል ነይሩ ኣብ ካልኦት ከምዚኦም ንኻልኦትን ምእንታን ናባኹም ሒዝና ልኩም ምእንታን ስካብ ንመፅእ ነዚ ቻናል ተሓደስቲ እንተኾንኩም ላይክ ኮሜንት ሰብስክራይብ ብምግባር ናብ ብዙሕ ሰብ ንክበፅሕ ግበሩ ሰሰናይ ንዓኹም ሰሰናይ ተመንየ ቻው